ዕለት 24 ወርሒ 12 2017 ዓመተ ምህረት። ሎማዓንቲ ናይ ሰሙን ዝመወዳእታ ስለ ዝኾነ ዋጋታት ቆርቆሮ፣ ሲሚንቶ፣ ቴንዲኖ፣ ሓሸዋ፣ ጸጸር፣ ብሎኬት ሙሉእ ዝኾነ ዕዳጋ ሎማዓንቲ ንርኢና። ስለዚ ኩልኹም በተኻእለ መጠን ኸዚ ቅድሚ ቪድዮ ምጅማርና ላይክና 1000 ነቲ ፈጢና ሰብስክራይብና እውን ናብ 12,000 ልግበር ጉዕዞና ኸዝለለ ነፋጥን ማለት እዩ። ሓሳብ ኣስተያየትኩም ፍቕርኹም ክስተኻኸል እኒአዎ ትብልዎ ነገር ተሃልዩ ለለ ኣብ ኮሜንት ጸሓፉለይ ክምልሰልኩም እየ ነንሕድሕድኹም። ስለዚ ቀጢልና ናብ ፕሮግራምና ንሕለፍ ንቐጽል። ሎማዓንቲ ዋጋ ቴንዲኖ ብደንቢ ብደንቢ ክትሕዝዎ ዘለኩም ዕዳጋ እዩ። ሎማዓንቲ ናይ ሰሙን ዝመወዳእታ ስለ ንርከብ ኣብ ሰሙን እዚ ክንደይ ለውጥታት ከም ዝገበረ ብደንቢ ኣስተውዒልኩም ሓዝዎ። ስለዚ ካብ በዓል 8 ክሳብ 16 ለሎ ሓደ ብሓደ ለሎ ዕዳጋ ኸዚ ክነግረኩም እየ። ጽን ኢልኩም ስምዑኒ ብደንቢ ለለ ሓዝዎ። ንቐጽል። ስለዚ በዓል 8 ውስኸ ሰዓት ክንደይ ሽወጥ ኣሎ ኢልኩምኒ፣ በዓል 8 840 እናተሸጠ ይርከብ። በዓል 8 840፣ በዓል 10 ድማ 1250፣ በዓል 10 1250፣ በዓል 12 ድማ 1850፣ በዓል 12 1850፣ በዓል 14 ድማ 2570፣ በዓል 14 2570፣ በዓል 16 ድማ ናብ መወዳእታ 3310፣ በዓል 16 3310። ስለዚ እዚ ናይ ቱርኪ ለሎ ዕዳጋ እዩ። ኩለኹም ብውሽጢ መስመር ጥይቖም ኣለኹም። ኸዚ ውሽጢ ዓዲ ክቐርብ እኒአዎ፣ ምስ ቱርኪ ውሽጢ ዓዲ ለ ክቐርብ እኒአዎ ትብሉ ኣለኹም ውሽጢ መስመር። ስለዚ ነዘጋጁ ኢና ናዩለ ዕዳጋ ክንደይ ለሎ ከቕርበልኩም እየ ቀጻሊ። እዚ ግን ቱርኪ ብጣዕሚ ተደላይ ስለኾነ ብትደልይዎ ዕዳጋ ስለኾነ እየ ለቕርበልኩም ኣለኹ ማለት እዩ። ስለዚ እዚአን ብደንቢ ጽሒፍኩም ሓዝዎን ማለት እዩ። ኸዚ ቀጺለ ልሕልፈኩም ናብ ናይ ቆርቆሮ ለሎ ዕዳጋ ንርአ ማለት እዩ። ኸዚ ቆርቆሮ ብኽልተ መማረፂ ኢና ንረክብ፣ ብኣርባዕተ ፈረቓይና ሰለስተ ፈረቓይ ዝበሃሉ ክልተ ዓይነት መማረፂ ኢና ንረክብ ማለት እዩ ቆርቆሮ ክኾን ተሎ። ስለዚ እዞም ቆርቆሮ እዚኦም ብኣርባዕተ ፈረቓይ ክኾን ተለዉ እንረኽቦ መማረፂ ብጽላል፣ ብግመል፣ ብሮማናት፣ ብኣዋሽ ኢና ንረኽቦም ማለት እዩ። ሎማዓንቲ ለቕረበልኩም ዕዳጋታት ብዚኦም ይክኾን ማለት እዩ። ስለዚ ብኣርባዕተ ፈረቓይ ውስኸ ሰዓት ብጽላል ክኾን ተሎ 1200 እናተሸጠ ይርከብ። ብጽላል 1200፣ ብግመል ክኾን ተሎ ለለ 1080 እናተሸጠ ይርከብ። 1080 ብግመል ክኾን ተሎ እናተሸጠ ይርከብ። እዚ ኣርባዕተ ፈረቓ እዩ። ብደንቢ ጽን ኢልኩም ስምዑኒ። ብሮማናት ክኾን ተሎ ለለ 1280፣ ብሮማናት 1280፣ ብኣዋሽ ክኾን ተሎ ለለ 1250፣ ብኣዋሽ 1250። ኣርባዕተ ፈረቓይ ክኾን ተሎ ቲክነሱ ርጉድ ለለ እዩ። ካብ ለለ ብዞም መማረፂ እዚኦም ለለ ነንባዕሎም ዝኾነ ካምፓኒታት ወይ ድማ ፋብሪካታት ለምርትዎ ቆርቆሮ ስለዝኾነ ካብ ዓይነት ናብ ዓይነት ንባዕሉ ዝኾነ ዋጋ ኣፈላላይ እኒአዎ እዩ። ኣብዚ ኸ ሰዓት ሮማናት ለሓሸ ይበሃል። መብዛሕትኦም ሃነፅቲ ወይ እዞም ቆርቆሮ ልገጥሙ ለለዉ ሰራሕተኛታት ልመርፅዎ ሮማናት እዩ። ኣዋሽ እውን ብጣዕሚ ይፍቶ እዩ። ስለዚ ትገዝኡ ተለኹም ግን ብደንቢ ቲክነስ ኢኹም ትርኢ ለለኩም። ኣውራ ናይቲ ካምፓኒ ፋብሪካ ሽሙ ይኹን ካሊእ ነገር ከታልለኩም የብሉ። እንታይ እዩ ክትርኢ ለለኩም? ቲክነስ። ቲክነስ ርጉዱ ናይዚ ቆርቆሮ ከመይ ዓይነት ርጉዱ እኒአዎ ብደንቢ ኸ ጠንካራ ዝበሃል ድዩ ይብል ብደንቢ ኣስተውዒልኩም ኢኹም ትገዝኡ ለለኩም ማለት እዩ። ስለዚ ብጽላል፣ ብግመል፣ ብሮማናት፣ ብኣዋሽ እዚኦም ይመስሉ ዕዳጋታት ዘለዉ ማለት እዩ። ናይ ሎማዓንቲ ዕለት 24 ወርሒ 12 2017 ዓመተ ምህረት ቀዳም መዓልቲ ለሎ ዕዳጋ እዚ ይመስል ማለት እዩ። ኸዚ ናብ ናይ ሰለስተ ፈረቓይ መማረፂ ንሕለፍ። ስለዚ እዞም ሰለስተ ፈረቓይ ውስኸ ሰዓት ብምንታይ ብምንታይ ኢና ንረኽቦም ተኢልና ብጽላል፣ ብኣርኪ እና ብዒፍ ዝበሃሉ ሰለስተ ዓይነት መማረፂ ኢና ንረክብ ማለት እዩ። ስለዚ እዞም ሰለስተ ፈረቓይ እዚኦም ብጽላል ክኾን ተሎ 850 እናተሸጠ ይርከብ። ብጽላል ክኾን ተሎ 850 ቅርሺ እናተሸጠ ይርከብ። ብኣርኪ ለለ ብ650 እናተሸጠ ይርከብ። ኣርኪ ክኾን ተሎ 650 እናተሸጠ ይርከብ። ብዒፍ ድማ 730 እናተሸጠ ይርከብ። ብዒፍ ክኾን ተሎ 730፣ 730 ማለት እዩ። ስለዚ እዚኦም ሰለስተ ፈረቓ እዮም። ብጽላል፣ ብኣርኪ፣ ብዒፍ ዝበሃሉ ለለ ብዚኦም ንረክብ ማለት እዩ። ስለዚ ኣብ ሰለስተ ፈረቓይ ጽላል ትጥቀሙ ትኽእሉ ኢኹም ተደሊኹም። ኣርኪ ለ ቆንጆ እዩ። ንሓጹር ቅልል ቅልል ዝበሉ ነገራት ንምሽፋን ትሓስቡ ተለኹም እዚኦም ተጠቒምኩም ትሰርሑ ትኽእሉ ኢኹም ማለት እዩ። ስለዚ እዚኦም ይመስሉ ዕዳጋታት ለለውና ሎማዓንቲ ማለት እዩ። ስለዚ ኸዚ ቀጺለ ልሕልፈኩም ድማ ናብ ናይ ሲሚንቶ ለሎ ዕዳጋ ኢና ንርኢ ማለት እዩ። ስለዚ ብዙሓት ሰባት ናብ ዝተፈላለዩ ከተማታት ትግራይ ንምልኣኽ ኢልና ትራንስፖርት ብጣዕሚ ይኸብር ዶ ካብ ለለ ምስቲ ዓድና ለሎ ለለ ዋጎ ክጋነ ይኸኣለ ትብሉኒ ሰባት ኢኹም ብውሽጢ መፂኹም። ስለዚ ትራንስፖርት ክባረም ልኾን ቀዲምኩም ብደንቢ ትግንዘቡ እኒአኩም ማለት እዩ። ትራንስፖርት የውዚ ሰዓት ክባር እምበይ ሲሚንቶ ቅናሽ ዝበሃል ኣብ መቐለ እኒኦ ዕዳጋ ማለት እዩ። ካብ ካልኦት ከተማታት ትግራይ ለሎ ዕዳጋ መቐለ ለሓሸ ምዃኑ ትፈልጡ እኒአኩም። ግን ትራንስፖርት መውሰዲ መጓዓዓዚ ግን ምስቲ ነዳዲ ለየለ ብጣዕሚ ይኽባር ኣሎ። ስለዚ ንምግዛእ ትሓስቡ ተለኹም ትራንስፖርት ኣብ ግምት ተእትዩ ኢኹም ማለት እዩ። ስለዚ ሲሚንቶ ኣብዚ ኸዚ ሰዓት ኸ ሎማዓንቲ ህንደይ እኒኦ ተልኹምኒ፣ ሲሚንቶ ሎማዓንቲ ዝወዓለሉ ዕዳጋ 1280 ሎማዓንቲ እናተሸጠ ውዒሉ እኒኦ ከተማ መቐለ። ሲሚንቶ 1280 ኣብ ከተማ መቐለ ሎማዓንቲ እናተሸጠ ውዒሉ እኒኦ። ስለዚ ምግዛእ ትሓስቡ ተለኹም 30 ኩንታል ክኾን ይኽእል ድዩ፣ 20 ኩንታል፣ 60 ኩንታል፣ እስካዕ 100፣ ለ200 ለትኸዱ እኒኦኹም። ኣብ ምጅማር ለለኹም ሰባት ብፍላይ ብጣዕሚ ብዙሕ ከድልየኩም ስለ ዝኾነ ትገዝኡ ተለኹም ካብ በሪ፣ ብበዝሒ ተደሊኹም እስካብ 100፣ 150፣ 200 ትበፅሑ ተኾንኩም ካብ በሪ ምግዛእ ስለ ንኽእል ብውሽጢ መስመር ጠይቑን ኢኹም። ለሓሽ ዕዳጋ ለ ረኺብና ንገዝእ ንኽእል ኢና ማለት እዩ። ንእስ ዝበለት ኮይኑ ግን ንኣብነት ሕዚ 20 ኩንታል፣ 50 ኩንታል፣ 70 ኩንታል ዋላ ይኹን እዚኦም ኣብ በዝሒ ክኣትዩ ኣይኽእሉ። እዚኣ ብደንቢ ተስተውዕሉ እኒኦኩም። ብውሽጢ መስመር ዝለ ትጥየቑ እንተለኹም ካብ በሪ ትገዝእ ለይትኽእል ዲኻ ወይ ለለ ቀኒስካ ትገዝእ ለይትኽእል ዲኻ ትብሉኒ ሰባት ስለለለኹም እዚኦም 20 ኩንታል፣ 50 ኩንታል፣ 70 ኩንታል ዝበሃሉ ካብ 100 ኩንታል ንታሕቲ ለለዉ ንእሽተይ ዝበሃሉ እዚኦም ንእሽተይ ዝበሃሉ ስለዝኾኑ ካብ ቸርቻሮ ኢና ንገዝእ ንኽእል ማለት እዩ። ስለዚ እዞም ዕዳጋ እዚኦም ብዚኣ መሰረት ኢኹም ለለዉ ማለት እዩ። 1280 ሎማዓንቲ ግን ኣብ ከተማ መቐለ እናተሸጠ ውዒሉ እኒኦ ሲሚንቶ። ንምግዛእ ትሓስቡ ተለኹም ብውሽጢ መስመር ጠይቑኒ ኸዝለ ማለት እዩ። ስልኪ ኣብ ፕሮፋይል እኒኩም። ኸዚ ናብ ናይ ብሎኬት ዕዳጋ ንሕለፍ እሞ ብሎኬት ኸንደይ እኒኦ ለለ ድማ ዕዳጋ ንርአ። ብሎኬት ኣብዚ ኸዚ ሰዓት በዓል 15 እና 20 ብኽልተ ሞልድ ዝተሰርሑ ኢና ንርኢ። ስለዚ በዓል 15 ኣብዚ ኸዚ ሰዓት 37 ቅርሺ ሒሳብ እናተሸጠ ይርከብ። ብለይ መጓዓዓዚ ማለት እዩ። መፅዓኒ መውረዲ ለይ ሓወሰ ብሎኬቱ ብቻ 37 ቅርሺ ንሓደ ፍረ እናተሸጠ ይርከብ። በዓል 15። በዓል 20 ለለ ብ39 ቅርሺ ሒሳብ እናተሸጠ ይርከብ። ብ39 ቅርሺ ሒሳብ በዓል 20 እናተሸጠ ይርከብ። እዚ ጠንካራ ዝበሃል ብደንቢ ማይ ልሰትይ ፀሓይ ልቐኒ ብደንቢ ሓሪፍ ዝበሃል ብዙሕ ዕዳጋ እዚ እናተሸጠ ይርከብ ማለት እዩ። ስለዝኾኑ እዚኦም ብዞም ብሎኬት እዚኦም ለሓሾ ዝበሃሉ እዮም ጥንካረኦም ማለት እዩ። ስለዚ ብ37 ቅርሺ ሒሳብ በዓል 15፣ በዓል 20 ለለ 39 ቅርሺ ሒሳብ እኒኦ ማለት እዩ። ሓሸዋ ፀፀር ኸ ክንደይ እኒኦ፣ እንታይ ሓድሽ ነገር እኒኦ ተልኹም ለለ፣ ሓሸዋ ኣብዚ ኸዚ ሰዓት ብ58 ሽሕ እናተሸጠ ይርከብ። ንሓደ ቢያጆ ሓሸዋ 58 ሽሕ ኣብ ከተማ መቐለ እናተሸጠ ይርከብ ማለት እዩ። ፀፀር እውን ብተመሳሳሊ ብ47 ሽሕ እናተሸጠ ይርከብ። ኣስተያየት ዝተገበረሉ ዕዳጋ ይነገረኩም ኣለኹ። ምሳየ ለሎ ዕዳጋ ኣብዚ ኸዚ ሰዓት ባዕለይ እውን እናሸጥኽዎ ዝርከብ፣ ብ47 ሽሕ ንሓደ ቢያጆ ፀፀር፣ እቲ ፍሩይ ፀፀር ማለት እዩ፣ መህደም ዝኾን ፀሊም ፀፀር 47 ሽሕ እናተሸጠ ይርከብ። እቲ ሓሸዋ ግን 58 ሽሕ ንሓደ ቢያጆ እናተሸጠ ይርከብ ማለት እዩ። ንዓብዪ ዓዲ ወይ ድማ ተንቤን ቀይሕ ዝበሃል ሓሸዋ ቆንጆ ዝበሃል ኣብዚ ኸዚ ሰዓት እናተሸጠሉ ዝርከብ ዕዳጋ እዚ ይመስል ማለት እዩ። ስለዚ ሎማዓንቲ ቀዳም ስለ ዝኾነ እዚ ይመስል ዕዳጋታት ለሎ። ኣብ ቀፃሊ ሶኒ እስካዕ ንጋነ ግን፣ ብደንቢ ላይክ፣ ሼር፣ ሰብስክራይብ እናገበርኩም ቻናል እዚ ናብ ኩሉ ሰብ ንክባፃሕ ኣስተዋፅኦኹም ሕይሉ ማለት እዩ። ሎማዓንቲ ዝነበረኒ ፕሮግራም እዚ ይመስል። ኣብ ሶኒ ፕሮግራም ተመሊሰ እስካዕ ልመፀኩም ሰላም ንዓኻትኩም ይኹን። ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ። ቻው።